Tigray region, notoriously difficult to get images, pictures, videos, and information out of. What's the latest you're hearing? So tensions have been brewing for months now between the TPLF and the Ethiopian government forces, and it seems like those tensions have reached a tipping point. What the TPLF has confirmed today on Saturday is that these clashes erupted and are ongoing. They started at 6 a.m. and they have involved 3 battalions from the Ethiopian government forces, drones and heavy artillery in the contested western Tigray region. The TPLF is going to hold زي زعباتي ناي قرن أفريقيا زقبر زلو ناي تقرأ كوينات تي international media نمجمريا قلعة تاكبو جميرو خمزولينا نرزلنا اتو كوينات exactly بلتقنا كم تزدل لما قلس اي حبلون اللو تقرأ قنابو أقديم كابا مزراب نتناراتيف شايب كقبر ويفتنو اللو مغنياتو أقباب نايتو كوينات الجمامرا أكايداناتو ولو علاماتات ناتو نتغارو كون تغارو كغبرو وزخول ወይ ክጅምር ወዝخول ዘይኮነ ብልጽግና ክገብሮ ዝኽእል ስለ ዝነበረ እዩ ስቕታ መሪጹ ዘሎ ቅድመቲ ኩናት ድማ ጽዑቕ ዝኾነ ጎስጓስ ናይ ኩናት ገብር ስለ ዝነበረ ክሳብ ገጅፍ ሰራዊት ድማ ናብቲ ቦታ ኣቕሪቡ ከም ዘሎ እዩ ዝንገር እዚ ኩናት እዚ ድማ ድሮ ከፊቶሞ ከም ዘለውን ብዙሕ ዘረባ ድማ ኣለዎ ብፍላይ ኣብዚ ተዓውደ ኩናት ብኸመይ መንገዲ ክቕፅል ከም ዝኾነ እውን ይዛረብ እዮም ካልእ ጸብጻባት ክንርኢ ትግራይ ንምውራር ተበግሶ ወሲዶ ውግእ ከፊቱልና ኣሎ ክብል ብሔራዊ ክልላዊ መንግስቲ ትግራይ ኣፍሊጡ እቲ ኩናት ኣብ ዞባ ምዕራብ ትግራይ ብኣንፈት ሸረሪና ከም ዝተጀመረ ድማ ዕላው ገይሩ ነዚ ጉዳይ ዝምልከት ክሳብ ሕዚ ብወገን መንግስቲ ፌደራል ዝተዋሃበ ዕላው መግለፂ ወላ እኳ ተዘየለ ጋዜጠኛ ደስያ አሸናፊ ኣብ ፌስቡክ ገጹ ከም ዝሓበሮ ኣብ ሸረሪና ዝርከበ ደጀንን መዋፈሪን ኣርምታት 713 ኣብ ትሕቲ ቁፅፅር ሰራዊት መንግስቲ ኢትዮጵያ ምእታው ገሊጹ ብሔራዊ ክልላዊ መንግስቲ ትግራይ ሎሚ 25 ሓምላ 2018 ዓመተ ምህረት ኣብ ዘውፅኦ ህጹጽ መግለጺ ስርዓት ብልጽግና ካብ ወጋሕታ ጀሚሩ ኣብ ዞባ ምዕራብ ትግራይ ብኣንፈት ሸረሪና ቅሉዕ ውግእ ከም ዝጀመረ ኣፍሊጡሎ መንግስቲ ትግራይ ኣብ መግለጺኡ ስርዓት ብልጽግና ድሕሪ ምፍራም ስምምዕ ፕሪቶሪያ እውን እንተኾነ ህዝቢ ትግራይ ንምንብርካኽ ዝተፈላለዩ ውዲታትን ወታደራዊ ምቅርራባትን ሕጂ እቲ ኩናት ተፈላለየ ጸብጻብ ዝወሃበ ዘሎ ሓቅን ምዝራብ ሓደ ካብ ሱዳን ድመጽ ዘሎ ጸብጻብ ክንርኢና ምክንያቱ ንኹሉ ጀነራላይዝ ጌርካ ክትሪዮ ንኹሉ ኣታሃይስካ ክትሪዮ እንተኺልካ ጥራይኻ ሓቂ ክትረክብ ትኽእል ምክንያቱ ነፍሲ ወከፍ ሰብ ናተይ ሓቂ ኢሉ ሓበሬታ ክብ ስለ ዝፍትን ኣብ ግዜ ኩናት ድማ መጀመርያ ዝመውት እንታይ ኢሎሞ ሓቂ ዝመውት ነፍሲ ወከፍ ሓይሊ ጽዑቕ ፕሮፓጋንዳ ክገብር እዩ ዝፍትን ነትናቱ ናራቲቭ ነትናቱ ኣጀንዳ ንቕድሚት ንምምጻእ ንዑ ዝመስሎ ንሕና ተበዲልና ንሕና ድማ ንዕወት ኣለና እቲ ኩናት ጸላይና ጀሚርዎ ንሕና ግን ንዕወት ኣለና ይብል ነፍሲ ወከፍ ሰብ ከም ክብል ዝፍትን ስለዚ እዚ ሚድያናትና ድማ ምስተሓደ ወይ ምስተሓደ ስለዘይኮነ ዝተኻለና መንገዲ ነቲ ሓቂ ክንፈልጥ ኢና ንፅዕር ነቲ ሓቂ ድማ ኣብ ኩናት ፍሉያት ስለያ ስለ ዘለውና ዘይኮነ ንኹሉ ማዕዝናት ርኢኻ ገምጋም ንኽትወስድ እንተኺልካ እዩ ዝሕግዘካ እቲ ገምጋም ድማ ንስኻትኩም እዮም ትወስድዎ بعالخاتكم نخلو جمجيمكم بدم دم تاخذ لكم سلازي نخلو ناكل بوزيشنز كنقرب كنفتنينا بو منصر دما اتوساني اب حزبيتر مالتي كم تري ود لهم السودان كم زبل وزلو بلصقنا لولاونت ناي السودان كم زفريم زخصصلو which is good again بلصقنا نابي غص يخيد كم زلو كرينا تغارو زبل وزلو كسمعكم بلصقنا كم تزدلب منغست درجه ملسه هبنالو جن بتوم إذا أزور زخون ملحسناتو تريز زخونه قبر ملسي نقول له بعال تومنا يبلغنا مخارج بعال جتاچو ردا بلو ساعات كام بلوتي بروفيسور كنديا بلو كلاتهم واحد كم تجمرون نهي واحد الجنة مخانون نهي صمدو صراحة مخانون يوم زدفو زلو كنريا من اساتهم زي نهي السودان كن ازيا قداسي مخنيات السودان لولاو حجر سلو زخونه نهي لولاو حجر حساب ابزي اقداسنت الله سو قال لك كابتي زبال زلو نطفتا ترينا بوغن السودان ኣብ ውሽጢ መሬት ናይ ሱዳን ብፍላይ ድማ ስቡሕ መሬት ናይ ሱዳን ጸላይ ከም ዝኣተዋ ውሽጦም ከም ዝኣተዋ ይዝነግር an Ethiopian force penetrated 2 kilometers into Sudan's territory at the al-qadama ዝብሎ ማለት እዩ area in al-Fasca ስለዚ al-Fashka ወይ al-Fasca ይብሉ አቡ ከም ዝኣተዎም ይነግራሉ ቀፂሉ attacks on civilians Ethiopian forces shelled a border camp for displaced persons following drone strikes that killed 3 Ethiopian citizens ኣብቲ ቦታቲ ኢትዮጵያውያን ኣብ ማዓስከራት ንዝነበሩ ኣብ ልዕሊኦም ብዝተገበረ መጥቃዕቲ ሰለስተ ሲቪላውያን ኢትዮጵያውያን ኣብቲ ማዓስከር ዝነበሩ ተቐቲሎም ኣለዉ ይብሎ political motive the aggression is framed as an attempt by Abiy
Abiy Ahmed's regime to vent its internal anxieties and domestic crisis. ናይ ሱዳን ሚድያታት ዝብልዎ ዘሎ ናይ ሱዳናውያን ቴክ ካብዚ ወይ እውን ትዕዝብቲ እንታይ እዮም ዝብሉ ዘለዉ ብልፅግና ውሽጣዊ ፀገሙ ናይ ደገ ኣቓልቦ ንክረክብ ወይ እውን ካብቲ ውሽጣዊ ቅልውላው ዝተበገሰ እዩ ንደገ ገፁ ዝገብሮ ዘሎ እዮም ዝብሉ ዘለዉ ሰቶም ስለዚ ኢንተርናሽናላይዝ ንምግባር ነቲ ኩናት ናብ ዶብ ናይ ኢትዮጵያ ናብ ዶብ ናይ ሱዳን መፂኾም ዘሎ ካልእ ግን ረይዎ ተሓቲ ኢኮኖሚክ ትራት ይብሉ ኣለዉ The escalation threatens to disrupt the local agricultural season across Al-Fashqas 3 million fertile fadans. Current status. Although the situation remains calm for now, concern remains high over the external ambitions to control the territory. أجي أبتصل الملس. إذا بوت هذه أبت قدارف زبال قدارف نبلا مالتيو أب سودان تنيركم قدارف تفلت فيهم ناتي إرتراين مبوكلاوين إرتراين أو أبت بوت هذا كم زلوي زنقر. سوداناوين كوينهم يهم قد مبوكلا إرتراين زحات يهم زلوا. So إذا بوت هذه نحرش بوت هايو. أتي زوباتي نحرش بوت هايو. إذا بوت بفلا إذا عبي الفاسكا كمون نشتيز بهالكلتا بوتات لمعنا نحرشا غزي بوتايو نحرشا دما مچو غزي وقتنا تحج ስለዝኾነ እዚ ኩናት ዝግበር ዘሎ ብዙሓት ከም ዝጠቕስዎ ኢማራት ይኾኑ ካልኦት ሓይልታት ነዚ ቦታ እዚ ክቋፀር ወይ ደልዮ ኣዝዩ ስብሕ ቦታ እዩ ኣብታም ቦታ እዩ እዚ ስለዚ ነዚ ቦታ እዚ ኢትዮጵያውን ይደልይዎ እዮም ሱዳን ድማ ናትና ባህልቲ እዮም ስለዚ ነዚ ኩነታት ነዚ ህጓፍ ናይ ሱዳን ተጠቒምካ እንተወሓደ ነዚ ቦታ እዚ ንምቁፅፃር ቁጠባዊ ኢንሰንቲቭ ምክንያት ክህሉ ከም ዝኽእል ይብሉ ኣለዉ ሓደ በሉለይ እዚ እቲ ሱዳናውያን ዘተንብህዎ ዘለዎ ኣብቲ ኩናት እቲ ብዓብዩ እቲ ዕላማ ግን ኪኑ ዝኸደ እዩ እቲ ዝበሃል ዘሎ ኪኑ ዝኸደ እዩ ካልኣይ ናይ ዓለም ዜና ጥራይ ክበኩም ድሕሪ ናብቲ ናይ ሎካል ክሓልፍ እየ ኣልጀዚራ ሓደ ኣርቲክል ፅሒፍ ኣሎ ብዚ ኣልጀዚራ ዝሃቦ ኣብዚ እንተሪእና ድማ ብዛዕባ እቲ ኩናት ዝሃቦ ንእሽተይ ፅማቅ ክንበኩም ነቲ ብውዕል ፕሪቶርያ ሰንኮፍ ኣብ ሰንኮፍ ዝነበረ ውዕል ፕሪቶርያ ከቢድ ዝኾነ ኩናት ኣብ ምዕራብ ትግራይ ኣብ ዶብ ናይ ሱዳን ኣጋጢሙ ኣሎ making the most critical breach ካብቲ ናይ 22 ዝተገበረ ምቁራፅ ናይ ተፃቦታት ንዑ ብምፍራስ እቲ ዝዓበየ ወታደራዊ ረፅሚ ኣጋጢሙ ከም ዘሎ ይብሉ ኣለዉ mutual blame Tigray regional government accused federal forces of launching a down assault from Shararina and waging an ongoing blockade drone campaign ስለዚ ብልፅግና ህወሓት ነዚ ኩነታት እዚ ወይ ካብ መንግስቲ ናይ ትግራይ እንታይ ይብሉ ኣለዉ ብልፅግና ወራር ከም ዝፈንወሎም በዚ ወገን ናይ ሸረሪና ማለት እዩ እዚ ድማ መቐፀልታ ናይቲ ዝገብሮ ዘሎ ዕፅዋን ክባን ከምኡውን ብድሮናት ክገብሮ ዝፀንሐ መጥቃዕትታት መቐፀልታ ናትዩ ሓድሽ ኩናት ነቲ ዝገብሮ ዘሎ ጥራይ ኣስፊሕዎ ይብሉ ኣለዎ ሰብ ሓቂ ድማ እዚ ኢትዮጵያን ፌደራል ጋቨርንመንት denies initiating the assault and accuses TPLF chairperson Debretsion Gebremichael's forces of starting the clashes ብግምጣሉ እቲ ብልፅግና ብመንገድቶም ኣብ ጎኑ ዘለዉ መራሕቲ ናይ ተጋሩ ወይ ከዓ ባንዳታት ናይ ተጋሩ ዝብልዎም ዘለዉ ባእታቶም ገይሩ ህወሓት ከም ዝጀመሮ ነቲ ኩናት ንፁምዳ ኣሚኑ ዝገበሮ እዩ ዝብል በዓል ደብረፅዮን ዝብልዎ ዘሎ ከም ኣብነት ይውሰድ ኣለዎ እዩ ፅሒፎም ኣለዉ ኩሎም በዓል ረዳ ፃድቃን ፕሮፌሰር ኪንድያ ካልኦት ኩላቶም ቶም ኣብቲ ምስ ብልፅግና ዘለዉ ተጋሩ ብልፅግና ዝብልዎም ማለት እዩ ንሳቶም መግለፂ ውፅኦም ኣለዉ ተመሳሳሊ ቪድዮ ናይ ደብረፅዮን ድማ ይጥቀሙ ኣለዉ ከሪአኩም እታ ቪድዮ ዝጥቀሙላ ዘለዉ now advising PM በናብነት internal political rift ናይ ቀደም ወሓብ ቃል ናይ ህወሓት ዝነበረ ጌታቸው ረዳ ሕጂ ድማ ናይ ኣቢ ኩርኩር ተቐይሩ ዘሎ ማለት እዩ ሰራዊት ናይ ትግራይ ንደብረፅዮንን ካልኦትን ገዲፎም ምስ ኤርትራ ምስ ፋኖን ኮንካ ዝመፅእ ነገር የለን ዝብል ዘረባ ኣውፅኡ ኣሎ ከሪአኩም እታ ዘረባ ካበይ ዝመፀት እያ high risk of escalation experts warn the diplomatic efforts including US intervention has failed leaving core political ሕጂ ሓንቲ ኣብዚ ናይ ትግራይ ናይ ገለን ትዕዝብቲ መጀመርያ እሞ ከኣቱ ድሕሪኡ ኣብዚ ናይ ነቲ ኩነታት ክገልፅዎ ከለዉ እዞም ናይ ደገ ሚድያታት ናይ ብልፅግና ዳይሜንሽን እዮም ዝጥቀሙ እዛ ክትርዳእና ዘለዎ ነቲ ናራቲቭ ናይ ብልፅግና ክጥቀሙ ይርኢ ኣለኹ which is not good ሓን ኣብ ዘመን ነዚያ ሰሚዕና ናብቲ ትንተና ክናቱ ናቸው One question has haunted Ethiopia's fragile peace. Could the Tigray conflict return? On August 1st, events on the ground raised that question once again. The Tigray regional authorities announced that renewed fighting had broken out in western Tigray, accusing Ethiopia's federal government of launching a major military offensive involving ground forces, heavy artillery, and drones.
However, as of the time this report was prepared, the Ethiopian federal government had not issued an official response confirming or denying the claims, and independent media have not been able to fully verify the reported battlefield developments. So what እጂ ከም ትሪእዎ ዘለኹም እቲ ኩናት ንነዊሕ እዋን ኩናት ናይ ትግራይ ክጅምር ከም ዝኽእል ዝዝረብ ነይሩ ሕጂ እቲ ኩናት ተጀሚሩ ኣሎ ኣብይ ኣሕመድ ንቅድሚ ኩናት ተዳልዩ መፅዩ ብጉዳይ ናይ ወልቃይት መጠነ ሰፊሕ ዘረባ ተዛሪቡ ገለ ካብተን ዝበለን ንህዝቢ ምሓራ ማለት እዩ ወልቃይት ኣነ ክበኩም ሓሲበ ኣነ ክበኩም እዲበ ሂበኩም እየ ከማን ኣክቹሊ ሕጂ ግን እቶም ናትኩም ዕጡቃት ፋኖ ኢልኩም ተብልዎም ዘለኹም ንተጋሩ ክባ ኢለሉ ኣሎ ስለዚ ኣብ ጎና ይኩኑ ታቐንዲ ወታደራዊ ስትራቴጂካዊ ዕላማ ናይ ብልፅግና እውን እዚያዮም ዝብሉ ዘሎ ብዘረባ ተዛሪቦ ብተግባር ድማ ንዓነ ምርግጋፅ እዩ ድሓንስከ ዘሊልና ከይንኸይድ ካልእ ክውስኸልኩም እየ ሓንቲ ነይራትኒ ንኩልቲኡ ኣተሓሒዘ ነቲ ናይ ደገ ሶርስ ዝብልዎ ዘሎ ኣተሓሒዘ ምስ ናይ ውሽጣዊ ጉዳይ ከገብራ ክፍትን እየ መጀመርያ ድሓን ብስታሊን እስከ ንስማዕ ብልጽግና አብይ አህመድ ለምንድን ነው በሸረሪና በኩል ሸረሪና ምንድን ነው ሸረሪና የት አካባቢ የሚገኝ ብዙ ሰው ምዕራብ ትግራይ የደመቀ ዘውዱ ግዛት ብቻ ይመስላል ምዕራብ ትግራይ ለተመልካቾች ይሄ በተለይ ደግሞ ሌላ ኦዲየንስ ከተጋሩና እና ደመቀ አካባቢ ያለው ሰው የሚያቆም ያቋል ምዕራብ ትግራይ የአርሚ ሰባ የሚባለው ሄድኳርተር ሸረሪና ነው የሚባለው በኩብሩክ መጡ በአሶሳ መጡ ምናምን የሚባለው ጨዋታ ሱተውት 2 ዓመት ትግራይ ስትወረር ጊዜ በድሮንም በመካናይዝድም ሁሉም ነገር ሞክረው ያላሸነፈው ኢትዮጵያ ምድር ላይ እነሱ ሳምሪ ነው የሚሏቸው ሳምሪ ነው የሚሏቸው አርሚ ሰባ ያው አሁን ኦፊሻል አርሚ ሰባ ነው የሚባለው ያውቁታል እነሱ አርሚ ሰባ እንደሚባልም ያውቃሉ ግን ሰዎች የወጣቶች ነው የወንጀለኞች ስብስብ ነው ምናምን እያለ ፕሮፓጋንዳውን እንደዛ ነበር ፍሬም ሲያደርገው የነበር ብልጽግና መጨረሻ ላይ በምር ስማቸው የትክክለኛ ስማቸው አርሚ ሰባ ብሎ መጥራት ጀመረ ሸረሪና በምዕራብ ትግራይ በኩል በሱዳንና የኢትዮጵያ ድንበር ላይ ወደ ኢትዮጵያ ምድር ላይ ነው ያለው ሸረሪና የኢትዮጵያ ምድር ነው ምዕራብ ትግራይ ነው እነሱ ሱዳን ሊሆን አይችልም ምክንያቱም አሁን ውጊያ ሱዳን ላይ ተዋጋው አይልም ዛሬ ለምሳሌ አይደል ዛሬ ከሱዳን ጋር እየገጠምኩ ያሉት አይልም ምክንያቱም እጂቲ ብዛዕባ እቲ ሸረሪና ኣበይ ቦታ ከም ዘሎ እዩ ዝዛረብ ዘሎ ኣብዚ ስታሊን ኣብ መሬት ኢትዮጵያ ዘሎ ምዃኑ እዩ ዝነግር ዘሎ I'm just trying to ነታ ሸረሪና ትበሃል ብካርታ ክበኩም ክፍትን ለሚ እዚያ ስእሊ መክደሊ which is here እዚያ ኣበይ ቦታ ከም ዘሎ ነቲ ቦታ ከነክደልኩም ንሽተይ ሓበሬታ ክነብ ስለ እንደሊ ዘለና ማለት እዩ ስለዚ እቲ ሸረሪና ዝበሃል ኣበይ ቦታ ከም ዘሎ ብንጹር ኣብዚ ሕጂ ተጋጊዮም ኣሎ ኦልሬዲ እቲ ንሪኦ ዘለና እቲ ወላ ብዙሓት ናይ ኢትዮጵያ ክኢላታት እውን ናብኡ ከም ፅዋ ኢና ንርኢ ዘለና ምስቲ ሽራሮ ገይሮም እዮም ዘላግብዎ ዘለዉ እቲ ሸረሪና ግን እቲ ኩናት ዘጋጠመሉ ግን ናብ ምዕራብ ትግራይ ዝነበረ እዩ ስለዚ እዚኣ ኦልሬዲ ሮንግ ማፕ እያ ከም ናተይ መረዳእታ ክሪኦ ከለኹ ማለት እዩ እንታይ ከርእየኩም ስለ ዘለኹ ኣብዚ ምዕራብ ትግራይ ኦኬ ፅብቕቲ ካርታ ክረክብ ኣይከኣልኩን ኣለኹ ድሓን I'll try my best ምስቲ ዘሎ ማለት እዩ ብሓፈሻ ዕላማ ናይቲ ኩናት ንምንታይ ነይሩ ንዝብል እንታይ ይብሉ መሲልኩም ብዙሕ ዕላማታት ከም ዝነበሮ እቲ ብልፅግና ናብዚ ኩናት እዚ ከካይድ ከሎ ብዙሕ ዕላማታት እዩ ነይርዎ ቀንዲ ዕላማ ናቱ ምስ ጉዳይ ናይ ሱዳን ዘተሓሓዝ ኣለዎ እዚ ኩናት እዚ ይብሉ ምክንያቱ ዳዕመ ሰሪዕ ኣብ ሱዳን ፅቡቅ ይኸይድ ስለዘየለ ንዳዕመ ሰሪዕ ንምድሓን ነቲ ሰራዊት ናይ ሱዳን መንገዲ ክቅይር ከም ዘለዎ ክትገብሮ ክትክእል ኣለካ ሓንቲ ገለ ካብቲ ስትራቴጂ እዩ ካልእ እቲ ብኩርሙክ ዘጋጥሞ ዝነበረ ስዕረታት ነቲ ብልፅግና ኣብ ኩምሩክ ቀሪቡ እንተሎ ሰራዊት ናይ ሱዳን ካልእ ሓደገኛ ማእዝን ከፊትሉ ኣሎ ማለት እዩ ንዑ ስለዚ ኣብ ኩምሩክ ድማ እቶም መን ኢኻ ትብሎም እዞም ፅምዶ ዝበሃሉ ብሓደ እዮም መፂኦም ኣውስዒሮም ንዝብል ዘረባ ስለዝነበረ እንታይ ክገብሩ ይደልዩ ኣለዉ ሕጂ ኣብዚያ ቦታ እዚኣ ናብ ኩሉ ክትከይድ ትኽእል ቦታ ስለ ዝኾነት እዚኣ ናብ ኩሉ ናብ ኤርትራ እውን ዝቐረበ ቦታ እዩ ናብ ሱዳን እውን እዩ ከምኡ ድማ ክልል ኣምሓራ እዩ ናይ ትግራይ ድማ እቲ ኮንቴስትድ ኤርያ ዝብልዎ ዘሎ እዚ ምዕራብ ትግራይ ዝበሃል እዩ ብልፅግና ሓንቲ ካብተን ዕላማታት ናቱ ነዚያ ግንባር እዚኣ ዝመረፃ ካብቲ ኣነ ዝከታተሎ ዘሎ ሓበሬታ
تازا عبيت ألامان هتخد كون تخلت بحال دلا possibility مالتي ني أمحران تجارون نمبلعيو مغنياتو أتاني مودة تكاردنا عبي أبز بوتازي إذا ولك أيت بحال بوتا تجارو ناتناي معراب تجراي بتي حاجة من قصيبلو أمحران ما ناتناي كابت أنت سلزبلو نزيا بوتازي أدما فدرالي تغطاسير وصلو تماوزلو بعد ما كزود يجلس بالو بس فدرالي يمزلو سلزي نزيا بوتازي تتقيمو نمن مريض اللسو كابنا وحواني لا ني أمحاري مريض اللسو سلزي دلي ما يكونن تجارو سلو دفرو هوي سلزي نتوم أمحارو انتاي كجبري أبزا بوتازي كوينات فطيرون أنا نتوم تجاري حرمو مالخو انت سعرامني انت سعروا محراي انت سعرامني قد تجارو نتي معراب تجراي أنا ذهبكم كوز دوي متصلو سلزي انتاي تجبرو أقولني تطويلكم دنتي والقايتون حمران كتمالسو تدلينا بهم هي بيوزلو كبوز خل أنا تو صغيركم تجارو كوز دو تجدفو صغيركم تريوا بتوم ناتكم عتوقات كوجله كم بالفانو قال نتجاري بوميم تزز بمحران تاي تجبريلو ولا تانترفيوز جبرو أم ميديا أنا محراينير سلازي إزيا حنت كابتن تايم بومب زبلوان زنبرينا إزيا بومبا تتكلم ما أبتك إزيا كم تفنجر تجبر إزيا حنت بومب إزيا حنت كابتن أمم قتجراينا محران نجرت إنكر تيلوا كفنجرا مخانة نجار زنبرتها هذا معراب تجراي زبهال دما كم متن على الاستراتيجي كواجد داسنة الله بس حجز له كنا تاريخايو نبل سجنا انتي زقات مازولو بس حجز له كنا تارينا تجراي أقوى تصريح لنا عبد فعلنا محرا أقوى تصريح لنا نو منصر نبير تراجع زغربة بس بوتازي لنا سلزي اتي بوتا معراب تجراي زبهال زلو السودان إيرترا إثيوبيا زرها بولو بوتاي إثيوبيا خنا بالكلنا لما تجراينا محرانقون أبت بوتا سلزلو بستفعل عليه من قدي سلزي باستراتيجيكاوات أمامتها أبز عجزة لنا يكونتات قبل اللي تبوتها تحبتامنا يحرشها بوتا مخانو وسيخ كمالتيو بلتقنا كسامو داتا كتعف الله زخل بوتا مخانا مجنزاب يدلي but the problem is ميزو اللي بوتا تتعبيدو سلزي يلي بزوح نقر كقبر زخل يلا بفلا هيجي اليوم زبلو وزلو كوينو تريفو نيرترا كشنكرا لا زغل بوتاون إلو زحسبا زنبرا سلزخونتي نبيرترا قبر زغل بوتاتات نزخونا نقرون أزيع مجيت بوتاين يرسا نعاء كم وحست بوتا حسكا نابن تقراي بخالي من قد كتفتنولون كتعوتولون تخل من قدي قالوا يلوني حسب سلز نبرا ولا ويدا اتاز دليا كونتات اي سلطه نمبر ازيا غداي زيا قال كابتن اقدستي زبلن زنبرا ينيرو بزخونه نريو زلنا نسمع زلنا كونتات ازيو اقداس كوينو ازي غداي زي مقصلتا نايتي زقصل زلو مقصلتا نايتي زقصل زلو كينات اب تግራይ نعفار نيا محارات تقيمكا حركابتي اجندا ناي بلصقنا ابز زوبازي نمحيال نتوم حزبታት ድማ እናዳኸምካ مخاديو ابز حجوان ግን ኩላ ነገር فح الفح ጭንግራሓት ያትሉ ስለዘላ ኮይኑ ተሪፉ ገለ ነገር ካብ ኩሉ ክመጾን ዝኽል ፈተና እውን ያካይዱ ይብሉ ካልኦት ፈተነ እንታይ ዓይነት ፈተና እዚኦም ኣርሚ ሰብዓ ዝበሃሉ ዘለውሲ እንታይ ዓቕሚ ኣለዎ ድሮናት ኣለዎም ዶ ፀረ ድሮናት ኣለዎም ዶ ወታደራዊ ዓቕምናቶም እንታይ ይመስል ክጥቀምሉ ይኽእሉ ዶ ስለዚ he was also testing the water እቲ ዕምቆት ናይቲ ሓይሊ እንታይ እዩ እንታይ ግብረ መልሲ ክህቡን ይኽእሉ እቲ ፅምዶ ዝበሃል እንታይ ስትራቴጂ ክህልዎ ይኽእል ካብ ዘረባ ሓሊፉ ወታደራዊ ዓቕሚ ኣለዎ ዶ ገለ ኣለዎ ዶ ነዚ ኩሉ እውን ክዕቅን ይደሊ እዩ ከም ዝበሃል ዘሎ ንሰምዖ ዘለና ከቢድ ዝኾነ ክሳራን ዕንወትን ከም ዝወረዶ ዘርኢ ስእልታት ግን ክትኣምኖ ኣዝዩ ከቢድ እዩ ምክንያቱ ቨሪ ጫውጫውታ ናይ ፖለቲካ ኣመና ገኒኑ ስለ ዘሎ ዝርዮ ዘሎ ኻነ ክሳብ ገለ መረጋገፂ ንረኽበሉ ናብትን ክንብሎ ይንኽእል ኢና ግን እዚ እውን ኣብ ግምት ኢኹም ኪዱ ሕጂ ሓንቲ ብዚ ናይ ዶይቼ ቬለ ዝበላ መስምዕዋ እቲ ኩናት መዓዝ ተሓሲቡ ከም ዘሎ Prime Minister Abiy Ahmed, and he said that the TPLF has breached the Pretoria Agreement, the agreement that he himself, Getachew Reda, signed in 2022, which, as you mentioned before, ended the hostilities between the TPLF and the Ethiopian government. There are also now reports that even other rebels in the region who fought against the TPLF have now sided, factions of those rebels have now sided with the TPLF to confront the Ethiopian army. They've said that they've been waiting for the rainy season to begin because the drones used by the Ethiopian government would be less effective in the rain. And perhaps, as you can see here... Exactly. نزيا كسمعكم دلينيري. انتهي بالمسيلكم. نكبت كويناتي دالوكم زلو كلاتهم. حنت جزي أبزي حجة تجمر زلا دما. ብዙሓት ሓይልታት ኣንጻር መንግስቲ ኢትዮጵያ ሓቢሮም ከም ዘለዉ እዛ ሕጂ ንሪኣ ዘለና ኩነታት ድማ ካልኩሌትድ ዝኾነት ኩነታት እውን ክትከውን ትኽእል እያ እዩ ዝብል ዘሎ ምክንያቱ
ማይ ክመጽኦም ዝጽበዩ ነይሮም ክራማት እዮም ዝጽበዩ ነይሮም ኩሎም ኢሉ እቲ ኩናት ኣብ ክራማት ብፍላይ ድማ እቶም ንብልጽግና ንኣቢ ከኣልይዎ ዝደልዩ ሓይልታት ክራማት እዮም ዝጽበዩ ነይሮም ስለምንታይ ክራማት ይጽበዩ ነይሮም ኢሉ ምክንያቱ እተን ድሮናት ኣብይ ኣሕመድ ዝጥቀመለን ዘለዋ ኣብ ክራማት ብዙሕ ኣድማዕቲ ይኮና ዝገርም እኮ እዩ ክራማት እንድሕር መፅዩ ነተን ድሮናት ኣድማዕቲ ስለ ዘይኮና ነቶም ጸላእትናቱ ዝመችእ ግዜ እዩ ስለዚ እዛ ክረምቲ እዚኣ ማይ ደንጉ ምምፁ ምናልባት ንስልጣና እናዊሕሉ ክኸውን ይኽእል እዩ እዛ ክረምቲ እዚኣ ሕጂ ትመፅእ ዘላ ግን ናይ ብሓቂ ናይ ህላዌ ኩነታት ክፍፀመላ ዝኽእል ምዃኑ የተንባሃልና ኣሎ ጌታቸው ረዳ ፖስት ገይርዋ ዘሎ ከምኡ ድማ ኩላቶም ቶም ኣብ ጎኑ ዘለዉ ፖስት ዝገብርዋ ዘለዉ ነገር ከርየኩም እየ ንምንታይ ይገብርዋ ከም ዘለዉ this is also part of the agenda ናይቲ ተገይርዎ ዘሎ ንህወሓት ንምኽሳስ ኣለዎ ኩነታት ተቐይሩ ሕዚ እታ ናይ ሕዚ ኢልኡ ብልፅግና ንምውጋር ሓበና ንስራሕ ግልፂ እያ ታፃውራ ኣብ ትግራይ ጥራሕ ማለት እዩ ናይ ኩልና በደንብ ተጠንቂና ዝስራሕ ዘለና ክንፈልጣ ማለት እዩ ኣብቲ ምርድኣ ዝገበርናሉ ሓበና ንሰርሕ ኢና ሓበና ንፍረሉ ኢና ጀሚርና ድማ ኣለና ዝተፈላለዩ ሕቶታት ዘለዎም ሓይልታት በና ኢና ምሕዝነት ንፈጥር ዘለና ኣብ ዕላማ ፕሮግራም ነዊሕ ርሕቀት ገለመለ ሓደ ኢና ማለት ኣይኮነ ሓደ ኢና ማለት ኣይኮነ ኣፍታ ተራኽበና ኢና ሓደ ንኸውን ዘለና ንሕና ንፋድኑ ንፈላለየሎም ፖለቲካዊ ቀዋማት ኣለዉ ንሕና ንዝተፈላለዩ ፖለቲካዊ ሓይልታት እቶም ውድባት ንፈላለየሉ መዓት ጉዳያት ኣለዉ ምስ ሻዕብያ ይኹን ምስ ሱዳን ይኹን ምስ ካሊእ ይኹን ንፈላለየሎም መዓት ጉዳያት ኣለዉ ሓደ ዝገብርና ነገር ግን ኣሎ ስርዓት ብልፅግና ናይ ኩላትና ሓደጋ እዩ ዝብል ማለት እዩ ለዚ ኣብዚ ኣይና ንረኸብ ኣብዚ ኣይና ንረኸብ እዛ ዘረባ ትሪእዋ ዘለኹም ማራ እዮም ዝሸናኽርዋ ዘሎ ወላ ነቲ ፋኖ እውን ክጥቀመልኩም እዩ ዝደሊ ዘለዎ ብልፅግና ህወሓት ክጥቀመልኩም እዮም ዝደልዩ ዘለዉ እምበር ተጠቂሞም ክጉሕፍኹም እዮም ብምባል ነታ ፕሮፓጋንዳ ክጥቀሙላ እዮም ዝፍትኑ ዘለዉ ክልቲኦም ግን እንታይ ይብሉ ኣለዉ ብልፅግና ከነወግድ ኢና ንደሊ ዘለና ምስ ማንም ንብልፅግና ከወግድ ዝደሊ ድማ ክንሰርሕ ኢና ይብሉ ኣለዉ እዛ ዘረባ እዚኣ ንፅርቲ እያ ንፁርነት ድማ ኣብ ቃልሲ ኣገዳሲ እዩ ናው እዛ ቪድዮ እዚኣ መን ሸር ይገብራ ኣሎ መሲልኩም ጌታቸው ረዳ ከምኡ ድማ ኩሎም እቶም ምስኡ ዘለዉ ብትግርኛ እዮም ካብ ዝፅሕፉ ዘለዉ ነቲ ህዝቢ ትግራይ ስለ ዝኾነ ብቐዳምነት መልእኽቲ ንመንግስቲ ንመራሕቲ ሰራዊት ትግራይ እቶም ቀንዲ ከድምዕሉ ዝኽእሉ ዝበሎም እዩ ማለት እዩ ዝሓሸ ወታደራዊ ፍልጠት ከም ትውንኑ ብምእማን ዝሓሸ ንትግራይን ንህዝባን ዝጠቅም ውሳነ ክትውስኑ መተገበአ ነይሩ ሓድነት ህዝቢ ትግራይ ዘሪካ ንቡርሃን ንፋኖ ልዕሊ ኩሉ ድማ ንሻዕብያ ኣሚንካ ፈኸራን ጃህራን ህዝቢ ኣሚንካ ፈኸራን ጃህራን ህዝቢ ናብ ሓደጋ ከም ትእቱ ወፃኢት ካብ ምእታው ወፃኢ ተምፅዎ ሓደ ለውጢ የለን ይብላ ኣሎ ሕጂ እቲ ፈኸራታት እዩ ዝቕፅል ዘሎ እንታይ ክብል ደልዩ ንውሕ ዝበለ ፅሑፍ ስለ ዝኾነ ገዲፈ ኣለኹ እንታይ ዝብል ዘሎ ብሓፈሻ ተመሳሳለ ርእቶ እውን ካብ ካልኦት ሕጂ ናይ ትግራይ ጉዳይ ተዛዕበየ ፈተና ናታ ኮይኑ ዘሎ እዞም ደቃ ካብኣ ዝወፁ ዝገብርዎ ዘለዉ እዩ ስለዚ ናይ ሕርቃን ምልክት ይረአ ኣብ ጌታቸው ረዳ ናይ ዓቕሊ ፅበት ምልክት ይረአ ከምኡ እውን ናይ መወዳእታ ሰዓታት በፂሑ ከም ዘሎ ዘርኢ ምልክታት እውን ኣለና ስለዚ ናይ መወዳእታ ፈተና ነቶም ተጋሩ ኣንጻር ነቶም መርሕነት ወታደራዊ መራሕትናቶም ኣንጻር ህዝቢ ወይ እውን እቶም ሰራዊት ኣንጻር እቲ መርሕነት ናይ ሰራዊትን ኣንጻር እቶም ባል ደብረፅዮንን ገለን ዝብልዎም ጉጅለ ድሕሪ ዶ ገለ ድናበለ ኩላቶም ከምኡ እዮም ዝፅሕፉ ዘለዉ በብሓደ እናተበራረዩ ይፅሕፍዎ ዘለዉ እዩ ስለዚ ናይ መወዳእታ ደረጃ በፂሖም ከም ዘለውን ኣብይ ኣሕመድ ድማ ነዚ ተጋሩ ብዝተኻእለ መንገዲ ነቶም ህዝቢ ትግራይ ወታደራት ናይ ትግራይ ካብ መርሕነት ናይ ህወሓትን ናይ እቶም ወታደራውያን ብፍላይ ድማ ናይ ሲቪል ኣመራርሓ ካብኣቶም ክፈልዮም ነዊሕ ዓመታት ዝሰርሑ ሕጂ ድማ ብዝዑቕ ንዑ ይሰርሕ ኣሎ ውፅኢት ግን የለን ክሳብ ሕጂ ዝረኣይዎ ነገር የለን እዮም ዝብሉ ዘለዉ ካልኦት ነቲ ኩናት ምሳና የተሓሓዝዎ እውን ኣለዉ ናብ ሸረሪና ጥራሕ ኣይኮነን ንኦም ሓጀር ገፅ እውን እዩ ጀሚርዎ ዘሎ ፅቡቅ እዩ ኣጀማምሩ ኳዕ ጀመሮ ብኡ ንዓና ጥራሕ እንተይኮነስ ከምቲ ንሶም ዝበልዎ ከምቲ ቃል ብቃል ዝብሉና ዝነበሩ ተጋሩ ጥራሕ እንተይኮነ
ታሪኾምን ንዕኦም ዝመስሉን ክነጥፊና ሰሙያ ታሪክ ኩዒቶም ናብ ዘየውፅዎም ክንእቲና እንዲኦም ዝብሉና ነይሮም ቃል ብቃል ዝብልዎ ዝነበሩ እዮም ተገብሩ ዘሎ ትኽክል እዩ ናብ ሱዳን ድንበር ኣብ ሸረሪና እዮም ኢሎም ሓደ ሓደ ደናቁረፍቲ ኣነ ዝለጠፍክዎ ፌስቡክ ሸረሪና ዝበሃል ትግራይ ደለ እዩ ዝብሉ ብትግርኛ ዝፅሕፉ ርየ ገሪምኒ ከምኡ ክንዲ ዝኣክል ትድንቁ ኢኻ ብዝኾነ ኮይኑ ብሸረሪና እውን ብኦም ሓጀር እውን ይጀሚሩ ዘሎ ብሸረሪና እውን ብኦም ሓጀር እውን ብኦም ሓጀር ናብ ኤርትራ ይትኩስ ዘሎ እስካብ ሕዚ ዋላ ሓንቲ ጥይት ኣይተኮሱሉን ናይ ኤርትራ ሰራዊት እስካብ ሕዚ ዋላ ሓንቲ ጥይት ኣይተኮሰን ብሸረሪና እንተሎ እግረኛ ጀሚሩሎ ከቢድ ጥራሕ ኣይኮነን ታሕቲ መብናይ እግረኛ እውን ተጀሚሩሎ ኣብኡ እውን ስለ ዝነበሩ ንሱን ጀሚሮም ኣለዉ ግን ብከቢድ ናብ ክልቲኡ ፀኒሖም ሕዚ ብዕሊ ባዕሎም ዝጀመርዎ ኩናት ኣብ ምንታይ ክበፅሕ እዩ ንዕኦም እውን እቲ ከባቢ እውን ናበይ ክወስዶ እዩ ዝብል ንስርሐሉ ከም ተጋሩ ክንሰርሐሉ ዘለና ጉዳይ ምዃኑ ንምፍላጥ እምበር ከምዚ ጅምርስ ኦልሬዲ ይመፅእ ኣሎ ይቐርብ ኣሎ የጓትተሎ እንዳበልና እንዳነገርናኩም ስለ ዝቐንና ሓድሽ ኣይኮነኩምን ኢለ ዝኣምን ሕዚ እንታይ እንዳራኸብና ኢና ክንሰርሖ ዘለና ከመይት ማሕበረሰብና ሃናን ማሕበረሰብ ዓለምን ክፈልጥ ክንገብሮ ዘለና ሚድያታትና ፀልካ ሰበር እናበልካ ሰበር ንምሕላፍ ኣይኮነን ሰበር እንብለሉ ሰበር ስለ ዝኾነ እዩ ህዝብና እውን ክርዶ ኣቴንሽን ክህቦ ምእንታን እዩ ከምዛ ትሪእዋ ዘለኹም ካብ ትግራይ ዝወፅእ ዘሎ ሚድያ ካብተን ሚድያታት ናይ ትግራይ ዝወፅእ ዘሎ ኩነታት ኢና ንርኢ ዘለና ንኤርትራ ናብቲ ኩናት ንምእታው ዝግበር ብዙሕ ፈተነታት ክህሉ ከም ዝኽእል ፍሉጥ እዩ እዚ ከም ርዱእ ጌርኩም ወሰድዎ ደሪሲስ ካምፔይን ኤርትራ ኣብ ኩናት ክትኣትወሉ ትኽእል መንገዲ ንምፍጣር ዝግበር ኩሉ ግዜ ብዘይ ናይ ኤርትራ ኣብቲ ኩናት ምእታው እዚ ኩናት እዚ ከምቲ ዝድለ ውፅኢታውነት ከምፃሎም ዝኽእል ኮይና ይስምዖምን እዩ ኤርትራ ድማ ኣብዚ ጉዳይ እዚ ደፊኦም ደፋፊኦም ስዒቦም ጎታቲቶም ክእትውዋ ክእሉ እዮም በት ኤርትራ ኦን ዲ ኣዘር ሃንድ ነዚ ኩነታት እዚ ኣቐዲማ ግምታት ከም ዝነበራ ፍሉጥ እዩ ግምታት ከም ዝነበራ ኣካይዳ ናይ ብልፅግና ፅቡቅ ገይሮም እዮም ኣንቢቦም ነይሮም ንነዊሕ እዋን ይከታተልዎ ስለ ዝነበሩ ብረቂቕ ድማ ኣብዚ ጉዳይ እዚ ጽቡቅ ዝኾነ ስእሊ ከም ዘለዎም ፍሉጥ እዩ ኣነ ኢለኩም እየ ሻዕብያ ኣብ ኩናትን ኣብ ከምዚታት ነገራት ዝቕድማ ኣብ ቀርኒ ኣፍሪቃ የለን ኣብ ካልእ ከም ድሌትካ ክትብል ትኽእል ተሎ ማለት እዩ ኣብ ቀርኒ ኣፍሪቃ ግን ሓደ ስንታይ ልሕልፍ ሓሊፉ እዚ ሓደ ካብቶም ፀረ ኤርትራ እንድዩ እንታይ ክብል ተሰሚዐ መሲልኩም ኢሳያስ ፕሬዚደንት ኢሳያስ ንኣቢ ከም ዝንዕቆ ገለ ክሰምዑ እንዲኹም ሪሲስ ኦበይ የሎ መሲልኩም ሓደ ካብቶም ለንቀነ ዕድል ተዋሂብዎ ሉል ዝብል ዘሎ ሰብኣይ እዩ We shift the focus from the US to our prioritization of the use of force rather to force constitutional reform rather than doing it through the legislative body. I would hope that Abiy will have matured with time in terms of how he approaches the use of force versus how he approaches a more normal political coercion to effect change. The other thing that worries me in Ethiopia is the misjudgment about how some partners view Ethiopia. And when it comes to the president of Eritrea, for example, for Abiy to think that he is an equal or Abiy may think he is an equal, but when you look at the president of Eritrea, he doesn't look at Abiy as an equal. He looks at Abiy as someone who is much younger and much more junior and someone who shouldn't have the degree of respect, which Afwerki does, Afwerki. And therefore, that misjudgment can እዚ ማይክ ሩቢን ዝበሃል ለንቀነ ሶማሊላንድ ቤላ ገይሮም ኣብሊዖም ኣለዉ ገንዘብ ቤላ ገይሮም ኣኸሊሶም ኣለዉ ስለዚ ሶማሊላንድ እንተኸሊሶም ፀገም የብለን ናይ እስራኤል ስለ ዝኾነ እስራኤል እውን ወሲኾም ልህልው እዮም ኢማራት እውን ደጊሞም ልህልው እዮም ፋይን ብላዕ ስተ ፀገም የለን but why do we have to ኣብዘይምልከታ ጉዳይ ናይ ኤርትራ ክትእቱ ሕጂ እታ ሕቶታ ሓተታ ውሽጣዊ ጉዳይ ናይ ኢትዮጵያ ከመይ ትሪእዮ ኣለኻ እንታይ ፅልዋ ክህልወና ክእል ምክንያቱ ኢትዮጵያ ኣፍልጦ ክትቦም ስለ ዝደልዩ ዘለዉ ግድን ግን ናይ ኢትዮጵያ ጉዳይ በይኑ ትርጉም ስለ ዘይብሉ ናብ ኤርትራ ክትተፀጉዕ ኣለካ ቀፂሉ አብይ አሕመድ ኣብ ኤርትራ ዘሎ ፕሬዚደንት ኢሳያስ ከም መዘኑ ከም መሓዙ ወይ እውን ከም ከምኡ ዓይነት ገይሩ ይድርዮ ግን ብፕሬዚደንት ኢሳያስ ዓይኒ ክረአ ከሎ አብይ አሕመድ ዕሸል ገና ዘይበሰለ ትሕትኡ እምበር ማዕርዩ ገይሩ ክሪአ ይክእልኒ ይብሉ ኣለዉ
ንሰብ ከተኽብሮ ዲኻ ይተኽብሮን ዘለዎ ኩርሲ ወይ ከዓ ዘለዎ ገንዘብ ገለ ኣይኮነን እዚ ወርቲ እቲ ስኻቱ በክብረስ ይግብኦ ዳ ይግብኦን እዩ ይምጥኖ ዳ ይምጥኖን እዩ ንኩሉ ሰብ ክብሪ ክትብ ከለኻ መጠን ናይቲ ዝግብኦ ኢኻ ትህቦ ዘይግብኦ ክብሪ ተሂብካዮ ትርጉም የብሉን ስለዚ ኣብይ ኣሕመድ ምናልባት በኤርትራ ዝኣክል ክብሪ ተዋሂብዎ ኸውን እዩ ነታ ክብሪ ግን ነታ ተዋህበቶ ዕድል ግን በሊዑ ቆልዩ በሊዑ ሸይንዋ እዩ ስለዚ ሕጂ ተመሊሶም ብኻልእ ክጥምትዎ ኣይክእሉን እዮም ብሓን ፕሬዚደንት ኢሳያስ ፈትይዎ ዳ ይፈትዎን የኽብሮ ዳ የኽብሮን ዘገድስ እኮ ኣይኮነን ክልተ ልኡላውያን ሃገራት እዮም መመንገዶም ክህልዎም ይኽእል ከይተፈተኻ እውን ኮት ከይትኽእል ኢኻ but the problem is they always play this sort of cheap politics ሕሱር ዝኾነ ፖለቲካ ማለት እዩ ኣብይ ኣሕመድ ብርግፅ ኣብ ቀረን ኣፍሪቃ ዘኽብሮ ሰብ የለን ብተግባራቱ እዩ ሰብ ዘየኽብሮ እሙን ስለ ዘይኮነ ኣብ ግዜ ሽግርካ ደው ክብላልካ ዝኽእል ዘይኮነስ ኣብ ግዜ ሽግርካ ክቐትለካ ዝመፅእ ሰብ እዩ ኣብ ግዜ ሽግርካ ከጥፍኣካ ዝደሊ ሰብ እምበር ክሕግዘካ ዝኽእል ሰብ ኣይኮነ ስለዚ መን ይኣሚኑ ነዚ ሰብ እዚ ከም ዓርኩር እዩ ኣብ ኣገዳሲ ጉዳይ ክዕድሞ የለን ሜይቢ ምሳኻ ሸው ክገብሩ ክእሉ እዮም ከማኻ ተዋሳእቲ ፖለቲከኛታት ግን ኣብ ግደ ናይ ህላወን ሞትን ግዜ ንኣብይ ኣሕመድ ከም ፓርትነር ክሪኦ ዝኽእል ሓይሊ የለን that's the problem ዝኾነ ግን እስራኤል ስለ ዝሽፍንሉ ዘለዉ ኢማራት ስለ ዝሽፍንሉ ዘለዉ ኩላቶም መመፂኦም ብዛዕባ ክውትቱ ኢና ንርኢ ዘለና this is going to be very interesting ሕጂ ናበይ ክሽፍቲ ክንገብር ኢና መሲልኩም ብልፅግና ባዕሎም ናብ ቀይ ባሕሪ ይወስዱና ስለ ዘለዉ ኮይና ተሪፍናሲ ናይ ዓሰብ ውግእ ክንገብር ኣለና ይብሉ ኣለዉ Writing the warfare playbook. To understand whether an operation against Assad is militarily possible, we first have to look past the political rhetoric and shatter an old myth. For decades, standard military doctrine laid down an unwritten rule. If you want to control a seaport, you need a massive deep-water navy with destroyers and heavy amphibious assault ships floating off the coast. Without a coastline, a nation was considered geographically trapped. But during the 65th anniversary of Ethiopia's Special Operations Command at Lake Hawassa, elite commando ከምዚ እትሪእዋ ዘለኹም ኣብ ቃላይ ሃዋሳ ዝገበርዎ ተመክሮ በዘንጀላቡ ዓሰብ ንመሓዝን ኣብ ባሕሪ ክገብርዎ ዝኽእሉ ፀብለልትነት ናይ ሓይሊ ባሕሪ ክእለት ከርእዩ እዮም ዝፍትኑ ዘለዉ እዩ ዝብለና ዘሎ ብርግፅ ነቲ ምስ ፕሬዚደንት ኢሳያስ ዝገበረን ኣብዛ ዓሰብ ብፍላይ ከም ፍሉይ ተመክሮታት ዝተቐመጣየን ይጥቀሙለን እዮም ካብቲ ናቶም ሚድያታት እዚ እትሪእዎ ዘለኹም ኣብ ጀላቡ ኮይኑ ዘንሳፍፍ ዘሎ ኣብ ቃላይ ነቲ ዝመፅእ ዘሎ ስራሕ ተልእኾ ክወሃቦ ዝኽእል እዩ ኣብዚኣ ዝኸበርኩም ተኸታተልቲ ነዚ ቻነል ስምዒትኩም ክትንክፍ ኣይደሊ ዋላ ዘይኮነ ነገር ክዛረበኩም ኣይደሊኒ ኣነ ንዓይ ዝመስል ሰብ እንተሎ ካባይ ዝፍለጥ ርእቶ ተለኩም ፋይን ኣነ ግን እዚኦም ሰባት እዚኣቶም ኣያሹ ደናቑር ደናጉላ ስለ ዝኾኑ ይኮኑን ዓብ ሓይሊ ባሕር ዘሰልጥኑ ዘለዉ ተልእኾ ተዋሂቦም ነዚ ሓይሊ ባሕር ደሞዝ ዝኸፍሉ ኣካል ስለ ዘሎ እዩ ከዲኹምሎም ባሕር ብዝኾነ መንገዲ ከነምፃልኩም ስለ ንኽእል ሓይሊ ባሕር ጥራይ ኣዳለዉ ተባሂሎም ኣለዉ I'm telling you this ከምፅዎ ድማ የምፅዎን ካላርሲ ኮይኖም እዚኣቶም መርዓት ከይሓዙ መርዓ ቆፀሩ ድዮም ዝብሉ ወላ ገለ ዝብሉ ሰብ ሓደ ሰብ ከምኡ ኢልዎም ስለ ዘሎ ትፈልጥ ኢኻ እዚኣ ኩሉ እዚ ዝገብርዎ ዘሎ ተግባራት ተልእኾ ተዋሂብዎም ዘሎ እዩ ስለዚ እስኻትኩም ስቑ ኢልኩም ስራሕኩም ጥራይ ፅሩ ሓይሊ ባሕርኩም ግበሩ ሰራዊትኩም ኣሰልጥኑ ተዳለዉ እቲ ካልእ ናባና ግደፍዎ ዝተባህሉ ይመስሉ ማዓስ ትገብሩ ከመይ ትኸዱ ማዓስ ትዋጉ ክነግረኩም ኢና ዝተባህሉ እዮም ዝመስሉ ኣሸቀልቶም ዝበልዎም እዩ ስለዚ በዛ ዓይኒ ክንሪኦ ከለና ልዑል ጥንቃቐ ጌርና ክንጥምት ኣለና ሕጂ the most interesting part is the other part ብቀይሕ ባሕር ወገና ዘሎ ንዓይ ዝያዳ ዘገድሰን እሱ እዩ ምክንያቱ ኤርትራ ኣበይ ቦታላ ካብዚ ናይ ብልፅግናን ገለገለን ዝያዳ ብቀይሕ ባሕር ዘጋጥም ዘሎ ኣብቲ ጂኦፖለቲክስ ኣብ ፅልዋ ኣለዎ ንዓና Missiles, now come the maritime feast. The Houthis are no longer just targeting ships in the Red Sea. They are now accused of trying to copy Iran's strategy in the Strait of Hormuz and replicating Iran's missiles. From blockades to attacks on oil tankers and now plans to charge ships for safe passage, while Houthis are opening a new front in the West Asia war. Take a look at our next report. Okay. ሕጂ እዚ እትሪእዎ ዘለኹም ሑቲ ዝበሃል ነታ ገይም ካብ ኢራን ተቐቢሉ ልክዕ ብብልሒ ክፃወተላ ይድፍትን ዘሎ ነዊሕ እዋን ነታ ኢራን ትገብሮ ዘላ ኩሉ ዝከታተሉ ዝነበሩ ንዓዓ ክደግሙ ድማ ተበጊሶም ኣለዉ ዝበሃል ዘሎ ሑቲ ንመጠነ ሰፊሕ ኩናት ይዳለዉ ከም ዘለውን ምክንያቱ ካብ ስዑድያ ክመፅኦም ዝኽእል ኩናት ክህሉ ከም ዝኽእል እዩ ዝንገር ዘሎ ዋላ እውን እንተዘየለ ንሳቶም ባዕሎም ከይጅምርዎ እውን ዘፍርህ እዩ ዝብሉ ሰባት ኣለው
بعلاتهم نتكوينات كسكيسهم كم صوّون زفر يبلو انتهينا نخنبل دلنا دلنا نزل مراغب درو تغلى لا بزي خمزي قربا جيرو من اللو زغصل ستيبناتهم بوليتيكاو معلب انت زيرو قيبملو بزي تحلف مركب جنزب كفل لنا كله خمس غلو فلوتيو زدليو دما كفيلو كحلفي مالتيو تزيد دما اتحتو مودة تنتهي كوني حوتي بحيلك السعر تزي كيلكا نايكلوتو سمون قعزو مخادح الشكا ويس وعدت اللي جنزبنا عطاتهم كفيل كام حلاف كبليهم كامباينتا قال كامباينتات كباصات كبليهم نايكلت سومن من قد كام نخيد نحوت قال خفيلنا انت حالفنا ناي واقع مخصب كل الناس اللي زغل بزن كيدنا خبليهم so the game will start like that ابزو هنزي نابو يتبصحنا له بعبي يقن حوتي لنكنه بزعبه حوتن سعوديان زقبر زولو نشتا يبزي اسمع reportedly preparing for a large-scale war against Yemen's Ansar Allah that could involve both naval and ground operations in central Yemen. And now people are just making memes of this. 2015, a Saudi-led coalition to attack Yemen. 2026, a Saudi-led coalition to defend Saudi Arabia from Yemen. I'm going to warn you guys that, Saudi Arabia at best, they've got like 1,000 Indians that they can probably send in there to try and fight for them. The 16-country coalition, half the countries don't have a navy. Mohammed bin Salman, what are you going to do? Buddy, just admit defeat, go back to your OnlyFans parties, go back to your Labubu collection, go back to your eating your Dubai chocolate, and partying with all these greasy sheiks in Saudi Arabia and just Yemen. I'm going to warn you. كم زازب الوازلو سعودية عبي نقر كتقبر تدالو لازم بهالزلو حنت جوك منتي الله يبلو الكلتشحن عصرت حمشتن سعودية بزحت حقرات حيزا نيمن مورارن نحوتن مسعارن يتبقي سانيرا اب اسرع اسران شدشتن دما سعودية عصرت حمشت حقرات حيزا نسعودية كابية كابحوتن مدحان وي تقلا بتأشد بالوزيو وحبجا تزربا بوازا غي مثلكم ولا جوكي دي أمريكا مستخلة بعالم تمكحلو حيل بحرناتا نوش متحر مسكت كفتة تديكيلا ما مسكولة مشاركتا بفلا ينزينا ناي أنصر الله ناي زحوت دماء بزح على فكينات كوليشن اللي فنتا قيمة بزعات حقرات حزامتيا كتفتحون تزيكيلا سعودية لانتاي سلزغونة ينزق خفتو كفتحي لحف كفتو ولا لا يمزول جلو حق زربايزي سعودية كتقبرو أي تخلني هذا حق المزرب سعودية عام خام فلاتونا قداسي ስለዚ እዛ ጉዳይ እዚኣ ከምዚኣ ኢላ ትቕፅል ኣላ ሕቱ ድማ መዓልታዊዮም ዝቕስቅሱ ዘለው መወዳእታ እንታይ ክኸውን እዩ ንግዜ ክንገጥፈይና but this is becoming also another ቲያትር ሓደ ዓብይ ቲያትር ንብዙሕ ፀገም ዝፈጥር ዘሎ ኩነታት እዩ ኮይኑ ዘሎ ንኩሉ እናተዓዘብካ ምኻድ ኣገዳሲ እዩ ከም ኤርትራ ግን ከምዛ ናይ ሕጂ ኣነ ብርግፅ ከም ኤርትራ ክንጭነቐሉ ንኽእል ጉዳይ ይብለኩም ኣለኹ ከባቢና ብሙሉ ሽግር መፅይዎ ኣሎ እዞም ከባቢና ግን ኤርትራ ከትሕኑ ዝፅዕሩ ዝነበሩ ሓይልታት ኣይኮኑ ስለዚ ወላ መሓዙትና ዶ ገለ ንበሎም በረይ ኣብ ግዜ ሽግርና ኣበይ ኣለኹም ዘይበሉና ህዝቢ እዮም ካብ ሽግር ምስ ወፃእና መሓዙትና ክኾኑ መሪፆም ወላ ስዑድያ በሎ ወላ ግብፂ በሎ ሽግርና ክቕረፍ ምስ ተጀመረ ኣብቲ ሴሌብሬሽን እስክሕወስ ጀሚሮም ልክዕ ከምዚ ዩኒቨርሲቲ ክትመሃር ከለዋ ግልፅ ኢልካ ዘይፈልጥ ኣብቲ ቅንያት ናይ መመረቕትኻ ግን ልግብግብ ዝብለካ ከምኡ ዓይነት ኢና ንርኢ ዘለና ስለዚ እቲ ሓርሽ ሪያሊቲ እቲ ኩነታት ይውረዶ ናቶም ፅቡቅ ማለት ናቶም ሕማቅ እንደልና ግን እንተወረዶም ከዓ ብዙሕ ብዛዕባኡ ንጭነቐሉ ንሓመሉ ኩነታት የብልና ንመለስ ኣብቲ ኩነታት ናይ ኢትዮጵያ እዚ ከዓ ንዓና ዘገድስ ስለ ዝኾነ ለው ደገፍቲ ኣብይ ኣሕመድ ህወሓት ውግእ ወሊዕልና እዮም ዝብሉ ዘለው ትግራይ ከም ዝጀመረቶ ኣምሲሎም ነቲ ናሬቲቭ ክቐርፅዎን ነቲ ኣጀንዳ ክቐርፅዎን እዮም ዝፍትኑ ዘለው እዚ ሙሉእ ብምሉእ ሓሶት እዩ በዓሉ ብልፅግና እዩ ጀሚርዎ ብርክት ዝበለ ከባብታት ከዓ እዩ ጀሚርዎ ዘሎ ካብ ሕሞራ ጀሚርካ ብምሉኡ በረኸት ወሰናወሰን ዶባት ሱዳን ዝርከብ ሸራሪና ከባቢ ኣብ ብዙሓት ባዕኸር ኩሉ ከባብታት ውግእ ይካየደሎ እዩ ኦኬ በዚ ዝካየድ ዘሎ ውግእ ካብቲ ከባቢ ዝመፁ ዘለዎ ሓበሬታታት ጋና መድሃልቱ ከይወደአ ሎሚ ድማ When the Ethiopian government is working day and night to ensure the peace and prosperity of its people, a shocking drum of war is once again being bidden from Tigray. ብልፅግና ድማ ከምዚአን ካብ ፋብሪካ ዝስራሕ ከየን ዝመስላ ዋልድ ናይ ሓንቲ ደቂቕ መልእኽቲ ጥራይ ሒዘን መፅአን ወልፈስፈስ ክብላ ተልመደን ናይ ፖለቲካ ዝመስላ ንባዕሉ ብልፅግና ተልመደን ናይ ፖለቲካ እንድዩ ከምኡ ድማ ነዛ ሶሻል ሚድያ ረቢሽና ኣሎ መዓልታዊ ከምዚ ኣፍኮርስ እቲ ኣጀንዳ ናቱ ብከምኡ ዝሰርሕ ሰብ ስለ ዘሎ ንዕኦም ከታለሉ ይኽእል እዩ ግን ናይ ውግእን ካልእን ናይ ዓመታት ተመክሮ ንዘሎም ሓይልታት
بخمس من قدي بزي ورا زخنا بوليتيكا غيركا زخنا خد قبره ما يتخلنيها سلازي أبي عقم خافل زبل درجة ماتي والله and بكل من قدي إذن ريو زلنا كنتات it's going to be very very interesting to watch كمير تراونا زغو دايزي مكتتال كليايو تسفان قبر بلتقنا زدل تمرتي مالت تمرت خنتاينا غنبلو مالت حقنا مزرب تسعيرو تقريف قوات ستراينا ندليو كال نقر يلنا بزي سلام دحننتن كتمهم وحسن مقبار ببركة تقراي زوز حدش أواج بزل على سنة مقبار أب تقبار نموعل دلوات مخانم أبلات هزواو ملشا ختم شرنا سلاسة قليصهم لتم أبلات هزواو ملشا نزقلصو أب زريع محسلة من دحننتن كتمهم حدش زوز أواج أمزر حبازتين أساليتهم أبتي حبرو زي تسترخوا حلافيت بيت صفات ملشا كتم شرنا سلاسة تقرالي تبومان كيدانا مريم زبزحو أبلات هزواو ملشا كتا كتم أبتي تنتتاورال كبون فتيمون بخبري سمرسو بمخانم جرما مسارة ستوخوم لوختور سلامن دحننتن كتمهم وحسن مقبار دلونتهم سرقا قصلو مدرخ منبارو قليتسن أزغة ما زلو رعلي حمشاني تزخول ملشا كما يتدالي زلو انت قلت لنا سلام تن كتمانا وحسن مقباري تدالينا زلنا زبل تمريح جرحناون كتمانا وحس كنقبرينا لذي تاكو شفت مليسا لا تكدان تمليسلو بوي زوبا زسي كما يزبلوا زوبا يو انتاي مغنبلينا كوينا زي عرف زوبا كوينا زي في الليو زوبا حقنا مزراب مبزحت ጊዜ እንታይ ዝብል ዘረባ ኢኻ ትሰምዕ ኣብዚ ተርካብ ፖለቲካ ናይ ቀርኒ ኣፍሪካ ኤርትራ ያታ ንፖለቲካ ነቲ ብእነት ውግን ወረ ውግን ትህንድስ ወይ እውን ኤርትራ ውግእ እያ ትደሊ እዮም ዝብሉ ብሓፈሻ ግን ዝሓለፈ 30 ዓመት ወይ 35 ዓመታት ናፅነት ናይ ኤርትራ እንተሪኢኻ ካብዶም ናይ ኤርትራ ዝመፅእ ግብረ ሽበራ የለን ካብዶም ናይ ኤርትራ ዝሰግር ናይ ኩናት ስግኣት የለን ወይ እውን ካሊእ የለን ኩሉ እቲ ኩናት ካብ ካሊእ ዝብገስ ናብ ኤርትራ ገፁ ድማ ይመፅእ ኤርትራ ድማ ነቲ ዝመፀ ዘሎ ኩነታት ክትምክት ግዴታ ኣለዋ ምክንያቱ ብርግፅ ኣብ ጎረቤትካ ዘሎ ሓዊ ስኢልካ ክትሪኦ ትኽእልኒ ሓንቲ ዘረባ ኣላ ናይ ፕሬዚደንት ኢሳያስ ጎረቤትካ ክቃፀል ከሎ ሓዊ ዶብ ስለ ዘለካ ዶብ ዝርዶ ኣይኮነን ዘሊሉ ክመፀካ ይኽእል እዩ ስለዚ ኣብቲ ጎረቤትካ ዘሎ ሓዊ ብኣጉ ተኸኢልካ ናይ ጎረቤትካ ገዛ ከተጥፍእ ትጓየሉ ማዕረቲ ንጎረቤትካ ክትሕግዝ ትደልዮ ተሓዊ ናባኻ እውን ክሰግር ከም ዝኽእል ስለ ዝፍለጥ እዩ ተርዲኹም ሎ ኣብዚ ንኣብነት ክትሪኦም ከለኹም ኣብ ኣሜሪካ ሓዊ ኣጋጢሙ ዝበለ ካናዳ ዘሊሎም ይኸዱ ተሓዊ ናባቶም ክመፅእ ከም ዝኽእል እውን ይፈልጡ እዮም ስለዚ ንሓዊ ተቐላጢፍካ ኣብ ዘለዎ ክትቋፀሮ ተደይኪልካ ናበይ ከም ዝኸይድ ካብ ኣይትፈልጥን ኢኻ ስለዚ እዚ ሓደ ካብቲ ንሪኦ ዘለና ምዕባለታት እዩ ኤርትራ ትገብሮ ዘላ ተበግሶታት ወላ እኳ ከምቲ ዝድለ ክብሪ ዝወሃባ እንተዘይኮነት ሃገር ብተደጋጋሚ ኤርትራ ትገብሮ ዘላ ግን ውፅኢታዊ ኣስተዋፅኦ ዘምፅእ ኩነታት ምዃኑ ግን ብኩሉ መንገዲ ንሪኦ ኣለና እቶም ነቲ ኩነታት ዝከታተሉ ዘለዉ ግን ካብ ሕጂ ንድሓር ብልፅግና ወይለኻዮም ዝብልዎ ዘለዉ አሁን በአገዛዙ በኩል ይፋዊ የሆነ በጉዳዩ ዙሪያ የተባለ ነገር እንደሌለ ነው ለማወቅ የተቻለው። ነገር ግን ምንድነው የሆነው? በተለይም የአማራ ተወላጆች አንዳንዶች ጉዳዩ በሰፊው እየተነሳ የሚገኝበት ሁኔታ ነው ያለው። ህወሓትን መግለጫ ያወጣበት አንድም በሸረሪና በኩል ጥቃት ተከፈተብኝ የሚል እንደሆነ ነው ለመረዳት የተቻለው። እስቲ ምንድነው የሆነው? ሙሉጌታ ከመነሻ ያለው ነገር ብታስረዳ። አመሰግናለሁ መሳይ። የአብይ አህመድ ትናንት ሐምሌ 4 ቀን 2018 ዓ.ም የአማራ ሚዲያ ኮርፖሬሽን እጂ ካብዚ ናይ ኣምሓራ ኢንፑት እውን ክንርኢ ኩሉ ግዜ እቲ ግልፅ ናይ ትግራይ ሚድያ እንታይ ይብል ጥራይ ዘይኮነ ናይ ኣምሓራ ሚድያ ምክትታል ኣገዳሲ እዩ ምክንያቱ ዕላማ ናይ ብልፅግና ፈሊጥኩም ኣለኹም ተዘጋጋሚ ንብላ ኣለና ዝተኻለ መንገዲ ንህዝቢ ኣምሓራ ኣብ ጎኑ ንክገብር ንትግራይ ንምህራብ ምክንያቱ ትግራይ ንዕኡ ምስ ኤርትራ ሓደ ገይሩ ክሕዞ ክእል ነቲ ህወሓት ኤርትራ ንምግንፃል ባሕሪ ንምስኣን ዘኽእላና ዝሃንደሰልና ንሱ ስለ ዝኾነ ስቲል እታ ናይ 2020 ዝነበረት ኩናት ኦሮሞን ኣምሓራን ምስ ኮይኑ ኤርትራ ወሲኹ ንተጋሩ ክሃርም ከሎ ሕጂ ንኤርትራ ጥራይ ጉዲሉ ኣምሓራን ኦሮሞን ሒዙ ነታ ውግእ ክገብራ ዝደሊ ዘሎ ኩላታ ዕላማ ድማ ተደሚራ ናብ ኤርትራ ኤንድ ጎል ናቱ ትግራይ ኣይኮነን ኤርትራ እዩ እዚኣ ፅቡቅ ገይሩ ከም ኤርትራዊ ኩሉ ሰብ ከሰብለላ ዘለዎ እዩ ዕላማ ናይ ብልፅግና ኣብ መወዳእታ ኤርትራ እዩ እቶም ንዑ ኣጀንዳ ሂቦሞ ዘለዉ ዓሰብ ዝጥምቱ ገማግም ባሕሪ ናይ ኤርትራ ዝደልዩ እዩ ትግራይ ዳ እንታይ ክረኽብሉ ኢሎም ትግራይ ናይ ዓውደ ኩናት ክኾኖም ስለ ዝደልዩ እቲ ህዝቢ ድማ ዋሪየር ስለ ዝኾነ ናይ ኩናት ባህሊ ዘለዎ ወይ ናይ ኩናት ኣምር ዘለዎ እዩ ገለ ቪድዮታት ተጋሩሲ ከምቲ ናይ ኤርትራ ዓይነት ሜንታሊቲ ዘለዎም እዮም ናይ ኩናት ሜንታሊቲ ናቶም ሓያል እዮም ነካሳት እዮም ተዋጋእቲ ህዝቢ እዮም ታሪክካ ኢኻ ኩሉ ግዜ ታሪክካ ኢኻ ሓደ ነገርሲ ኣገባብ ኣሳዕሳዓኻ
ኣመጋግባኻ ኣከዳድናኻ ኣመሃራኻ ኣፀላሊያኻ ከምኡ ድማ ኣብ ውግእ ዘለካ ኣገባብ እውን ምስቲ ካልቸር ናትካ ሰድ ዝኾነ እዩ ስለዚ እቲ ሕብረተሰብ ኣመፃፅኣናቱ እንተሪኢኻዮ ኩሉ ግዜ ውግን ወረ ውግን ዝነበረ ህዝቢ እዩ ክሳብ ሕጂ እውን እንዳይዕረፈ እዩ ስለዚ ብርቂ ዝኾነ ወይ ሓያል ኣብ ኩናት ዝኸውን ዘሎ ተፈጥሮ ኮይንዎ ዘይኮነሲ እቲ ዝሓለፎ ታሪክ ከምኡ ንክኸውን ስለ ዝገደደ እዩ ኤርትራ ካብ ኩሉ ኣብቲ ቀርኒ ኣፍሪካ ዝሓየለ ተዋጋኢ ሓይሊ ዘለዋ ኤርትራ እያ ስለምንታይ ንውግኢሉ ስለተፈጥረ ኣይኮነን እቲ ብድሆታት ናቱ ዝኸበደ ስለ ዝኾነ that's why ኣብ ኤርትራ ዘሎ ወታደራዊ ዓቕሚ ከተቆናፅቦ ኣንፃሩ ክሕማቅ ክትዛረብ ትኽእል ኢኻ ብላብላ ክትብል ትኽእል ኢኻ ባይታ መፂኻ ግን ወላ ሓንቲ ክትገብሮ ኣይትኽእል ኢኻ ከዋርደካን ጉድካ ከውፅኣካ እንተደይ ኮይኑ ንኤርትራ ዝነዕቕ እሞ ካብ ምስ ኤርትራ ክገጥም ዝደሊ እንተኮይኑ ኣብ ኣየር ከባድ ጥራይና ንብል ኩሎም ንኤርትራ ዝነዓቑ ጆክ ኮይኖም እዮም ተሪፎም መላገፅን መስሓቅን ኮይኖም ተሪፎም ስለዚ ኣገይ ሕጂ እቲ ዝበለፀ ዝብልዎ ዘሎ ድሕሪ 32 ዓመት ከም ዳግማይ ብሓደ ዝሰርሕ ዘሎ ናይዞም ክልተ ህዝብታት መዕገቲ ክርከቦ ዘይክእል ሓይሊ እዮም ዝብሉ ዘሎ እቶም ዝፈልጡ ወይ እውን እቶም ፕሮፓጋንዲስት ዝድሮ ክዛረቡ ጀሚሮም እዮም ግን አደገኛ እየመጡ ነው ጦርነት ቢያነሱ አሁን አብይ ጦርነት ቢያነሳ ከነሱ ጋር መቆም ነው ምንም የለንም ምንም አማራጭ ሁለቶች ትግሬ መጡ ማለት በቃ አለቀልን እንኳን መሳሪያ ልትታጠቅ ይቅርና ሁለቱ ትግሬ ግን አደገኛ ስለቲ ትግረ ዝበሃል ዘሎ እቲ ኤርትራን ትግራይን ማለት እዩ ንኣታቶም ትግራይ እዮም ዝብልዎ እዚኣቶም ደገፍቲ ናይ ሻዕብያ ወይ እውን ናይ ህወሓት ገለ ይኮኑ እንታይ ግን እቲ ኩነታት ይሪእዎ ኣለዎ ኣቢ ካብ ሕጂ ቦታኻ ድለ ምክንያቱ ይመፁካ ኣለዉ እናበሉ 10 ግዜ እዮም ዝነግርዎ እቲ ናይ ኣምሓራ ሚድያ ሓንቲ ደስ ትብለን ደላ ተደጋጋሚ ነቲ ኩናት ናይ መን ኩናት ምዃኑ ኣጀንዳ መን ምዃኑ ፅቡቅ ገይሮም ተረዲኦም ኣለዉ ወላ እዚ ናይ ብልፅግና ናይ ኣቢ ላስ ዝገበሮ ኢንተርቪው ንዓታቶም ንከባልዖም ዓጢቑ ኢሉ ዝመፀ ምዃኑ ነዚ ድማ ኤክስፖዝ ይገብርዎ ኣሎ which is very very important ምክንያቱ ኣብ መወዳእታ ነቲ ኩነታት ሪኢኻ ከተጋልፆ ተዘይክኢልካ ክዕወተልካ እውን ይኽእል እዩ 2006 እንደ ኤውሮፓውያን አቆጣጠር በካይሮ ኦኬ እዚ ድሓን ካሊእ ፅኒሕና ክሪኦ ኢና መብዛሕትኡ እቲ ሚድያታት ናይ ኢትዮጵያ ናብ ኤርትራ የአተኩሮ ናቱ ዘሎ እና በትራምፕ ሰው ላይ የቀረበው ክስ የአሜሪካው ፕሬዚደንት ዶናልድ ትራምፕ ልዩ መልእክተኛ ማሳር ቦሎስ በአፍሪካ ቀንድ ሀገራት መካከል ለዓመታት የዘለቁ ችግሮችን ለመፍታት የዲፕሎማሲ ጥረቶችን እያደረጉ ቢሆንም በኤርትራ የያዙት አቋም ግን በምስራቅ አፍሪካ ከፍተኛ ጥርጣሬ ፈጥሯል ሲሉ በአሜሪካ የሚገኘው የፖለቲካ ጥናት ተቋም የአሜሪካ ኤንተርፕራይዝ ኢንስቲትዩት ከፍተኛ ተመራማሪና የሚድል ኢስት ፎረም የፖሊሲ ትንተና ዳይሬክተር ማይክ ሩቢን ተናግረዋል። እንደ ትንታኔው የአሜሪካ መልእክተኛው በፈረንጆቹ 2026 በሚያዝያ ወር ኤርትራ ላይ የተጣሉትን ማዕቀቦች ለማንሳት ታይም ዝብሉ ዘለው ብቀዳማይ ሪፖርት ገይረልኩም ነይረ ብልፅግና ኩሉ ግዜ ንብዙሓት ነዞም ናይ ብልፅግና ሚድያታት ፅቡቅ ጌርና ኢና ንቅድሞም እቲ ዘረባ እንታይ እዩ ኤርትራ ክትበሃል ከላ እንጌራ መራ እያ ትኸዶም እዚ ኩሉ ናይ ብልፅግና ሚድያ ነዛ ስእሊ ናይ ፕሬዚደንት ኢሳያስ እንታይ መክብለኩም እዩ እንጌሮም ይኽብለኩም ይኽእል እየ ኤኒዌር ናይ ፃዕዳ ሚድያ በሎ ናይ ፀሊም ሚድያ በሎ ናይ ኣፍሪካ ሚድያ በሎ ናይ ኤርትራ እንተይቲኻ ይሽየጥ እቲ ዜና ኣነ ዘጋንን ዘለኹ መዝለኩም ይኽእል እዩ I'm telling you this እዞም ኩሎም ቱሪስትስ ገለመለ ነቲ ናይ ኤርትራ መራዮም ዝሸጥሉ መራዮም ገንዘብ ዝገብሩሉ ፈትዮምና ናይ ኤርትራ ዝኸዱ ከይመስለኩም እንጌራ ስለ ዘለዎ እዩ ኣነ ኣብ ዩቱብ ስለ ዝሰርሕ ነግረኩም ኣለኹ ኣብ ዩቱብ ክንሰርሕ ከለና ኣነ እኮ ዜና ስለ ዝኾነ ናተይ ፍልይ ኣቢልኩም ረእይዎ እቶም ቪድዮ ዝሰርሑ ግን ከምዚ ናይ ዝኾነ ኣርእስቲ ወሲዶም ክሰርሑ ዝደልዩ ሪሰርች የካይዱ እዮም ዝኸይድ ኣርእስቲ ድለየለ ይብሉ ብፍላይ እዞም ቭሎጊንግ ዝገብሩ ናይ ዓዲ እዩ ናይ ኢትዮጵያ ከይድካ ትገብሮ ቪድዮ ውሕዳት ካብኦም እዮም ዝዕወቱ ሰብ ኣይርእን ናይ ኢትዮጵያ ማዕቢላ ዝብል ሰብ ዝርኢ የለን ኢትዮጵያ ምናልባት ይባልዑ ኣለዉ ዝብል እንተጌርካ ይረኣየልካ ኹ እንታይ ማለት እዩ ኣብ ኢትዮጵያ ስልቻዎ ኣሎ ሰብ ኣይርዮን እዩ ሳቹሬትድ እዩ ናይ ኤርትራ ግን ይኸይድ እዩ ሕጂ ብዙ ኩናት ናይ ኤርትራ ዳይሬክሽን ተወሲኽካሉ ኩሉ ግዜ ይኸደሎም እዩ ወላ እዚ ናይ ትግራይ ሚድያ ተረክሞ ኩሉ ግዜ ናይ ኤርትራ ምስ ተጠቀሙ እዮም ዋይ ናይ ኤርትራ እዩ ዝኸይድ ኤርትራውያን ንርኢ ኢና ሚድያ ኮንሱም ምግባር ንኽእል ኢና ሰብ ሚድያ ኮንሱም ዝገብር እንታይ እዩ መብዛሕትኡ ህዝቢ ዓለም ኣብ ምንታይ ዝነብር ኣብ ድራማ እዩ ዝነብር ኣብ ድራማ ሓሸውየ እዩ ዝነብር this is why ካቲ ናይ ዓለምና ድራማታት ዝበዝሕ ገንዘብ ዝሕዝ ኣብ ኩዕሶ ኣብ ድራማ ኣብኡ እዩ ዝነብር እቲ ህዝቢ ድራማ ድማ ድራማ እዩ ጀስት ኮንሱም እዩ ዝገብረካ ኣብ ዜናታት ግን ሓደ ሰብ ዜና ዝከታተል ጂኦግራፊ ይፈልጥ ኩነታት ዓለም ይፈልጥ ኣካይዳ ናይ ዓለም ይፈልጥ ጀነራሊ ድማ ሰብ ብዛዕባ ሓሳባትን ብዛዕባ ኩነታትን ክዛረብ ትሕሪ ኮይኑ
ብዛዕባ ሓደ ሰብ ስምሳ ቀልል ከሎ እንታይ ተዛሪቢ ቁርብ ልቦና ኣለዎ ኣፍልጦ ኣለዎ ትብሎ ብዛዕባ ኪም ካርዳሽያን ዝዛረበካ ተኮይኑ ወይ ብዛዕባ ኒኪ ሚናጅ ከመይ ጌራ ትስእስእ ነይራ ወይ እውን ኣደኖ ሌተስት ፊልም ዘሎ ብዛዕባ ዝዛረበካ ኣተሓሳስባ ናቱን ደረጃ ናቱን ኣበይ ምዃኑ ላዕሊ ትግምቶ ኢኻ ብርግፅ ብዛዕባ ረቂቕ ዝኾነ ፖለቲካ ናይ ዓለምና ኣካይዳናት ገለ ዝፈልጥ ግን እዚ ዘንብብ እዩ ገለ ዝፈልጥ ኢኻ ትብሎ ከመይ ዓለም ትሰርሕ ብዛዕባ ቁጠባ ብዛዕባ ቢዝነስ ብዛዕባ ስትራቴጂስ ገለ ዝዛረብ ተኮይኑ ከዓ እሞ ኣብ ዝለዓለ ደረጃ ኣሎ ኢኻ ሰብ ብኸመይ ዝዕቅነካ ብዛዕባ ሳይኮሎጂ ትፈልጥ ኮይንካ ብዛዕባ ካልእ ነገራት ዓበይቲ ነገራት ትዛረብ ኮይንካ ብዛዕባ ቴክኖሎጂ ብዛዕባ ኢኖቬሽንስ ዘን ሰብ እዩ ትግምግመካ እምበር ብዛዕባ ቤለካ ቴሌካ ክስቶ ከምዚ ኮይና ንክስቶ ፈትሒዋ ክስቶ ተመሪዕዋ ትብል ተኮይንካ ሰብ ኣየዕብየካን ዜና ትከታተል ተኮይንካ ድማ ኢኻ ዓበይቲ ነገራት ክትፈልጥ ትኽእል ድራማታት ትከታተል ተኮይንካ ኣይኮነን ህዝቢ ኤርትራ ድማ ዓበይቲ ነገራት ክፈልጥ ዝደሊ ስለዝኾነ እዩ ዜና ዝከታተል ዳትስ ዋይ ድማ ናይ ህዝቢ ኤርትራ ዜና ዘገድሶም ዝኾነ ፕሬዚደንት ኢሳያስ ወይ ኤርትራ ንመሳት ፕሎስ ናይ ወርቂ ዕድል ክብዎ ስለዝኾኑ እዩ ምስ ኤርትራ ሕገብግብ ዝብል ዘሎ ዝብል ድራማ ብዝለዓለ ደረጃ ክድፍኣላ ንርኢ ኣለና ድሓን ሸለል ክንብለኩም ኢና እጂ ካብ ድራማ ከይንወፅእ ንእሽተይ ድራማ ክወስኸልኩም እስከብዛንኻ ወደ ዓለት ብረት ንፈረዋኛ ነትረዲኻን ወደ ባቴ ወደ ዓዲ ቀይሕ ኣፍልትኻ ሱኽ ትርዳእካ ኣለዎ ስኻት ሰዲድካ ይሓመፅኻ ኣነ ግን ወደ ባት ኣብቲ መሬት እየ ሓፊረ ይፍልጥ እያ ዝሓፍሩ ቦታት ኣይወለድን ተጋን እዮም እያ ተዛትሪያ ዘለካ ኤርትራ ዝሰርሕዋ ቦታት እዮም ናፍልጥኻ ማለት እዩ እዛ ሕጂ ዘረበለ ዘለካ ኤርትራ ዲያምስታ ሕተት ኢኻ ማለት እያ ዓረት እንታይ እዩ ሕተት ካብኡ ትውልመድ እንዲኻ ዋላስኻ ኣቦታትካ ትግለኒ ብገለ ክጠፍእ ዝነበርካ ፍጡር ኢኻ ስኻ ተረዲካ ብለዘፍቲ ገዛ ይበፅሐኒ ዝትሪእዎ ኣለኹም ተሓቀኛ ምስሉ ተሓቀኛ ሽሙ መንግስቲ ዓዲ ይበሃል እዚ ደቂ መንደፈራት ትፈልጥዎ ኢኹም ደቂ ዓዳይ ምናልባት ትፈልጥዎ ክትብሉ ትኽእሉ ኢኹም ምክንያቱ ወዲ ዓዳይ ስለዘይኮነ ወዲ ዓዳይ ኣይኮነ ወዲ መንደፈራ እዩ ወዲ ዓዳይ ኣይኮነ ክብልዎ እዚ ወዲ ዓዳይ ክብል ኮንካስ ኣብ ዓዲ ቀይሕ ዝዓበየ ሰብ ይከውን ዘለዎ ማለት እየ ኣነ ወዲ ንዕተይ ግን ዓዲ ቀይሕ ዓብየ እየ ሓፈሻዊ ግን ክንመዞ ኢና ሓውና መንግስታት በቲ ዓበይቲ ክብለ ንሪእሲ ገሪምኒ ሲኢለ ከሐጉሰለስ የስ ኦ ማይ ጉድነስ በሉ እዚኦም ኢና ኢልናኩም ኢና ቀደም ዲስ ፒፕል ኣር ኣነ እኳ ትራሽ ኢለ እንደ ትራሽ ከማን ሕጂ ተጣዕሰኒ ኣላ ምክንያቱ ሜቢ ዕብየሉ ኮይነ ከም ሽመት ተጠቂሙላ ከይከውን ክንዲ ምንታይ ታሕቲ ወሪዶም ከም ዘለዉ ክትፈልጡ ኣለኩም ኣብታ ንዑልቶ ትበሃል ዓዲ እውን ኣብኣ ወዲ ዓዲ ዲኻ ወዲ ዓዲ ወዲ ሹቕ ዲኻ ወዲ ሹቕ ኣይኮንካን ክብሉ ክጅምሩ እዮም እንታይ ማለት እዩ ፅበት ኩሉ ሰብ ዝገብሮ ተሪኢኹሞ ኣእምሩ መግለፂ ናት እዩ እቲ ብኣፉ ዝወፅእ ዘረባ ኣእምሩ እንታይ ከም ዝሓስብ ንክትግምት የኽእለካ ምክንያቱ ንሰብ ብልሳኑ ብትወፅእ ኣብ ኣእምሩ እንታይ ኣለዎ ክትግምት ትኽእል ካልእ ምንታይ ክትግምቶ ሜቢ ሂወቱ ርኢኻ እውን ክትግምት ትኽእል ኢኻ ብሓፈሻ ከምዚ ንሪኦ ዘለና እዚኣቶም እዮም ዲሞክራሲ ዶ ፍትሒ ደጅን ኣፍሪዶ እናበሉ they don't even understand ነቲ ኮንሰፕት እውን ኣይተረድኦምን ኣሎ ፅቡቕ ነገር ግን ኣበይ በፂሓ እታ ጉዳይ ትሪእዎ ኣሎ ሰብ ሪዎም ክንደይ ዕድመናቶም ወፊዮምሎም ክንደይ ብሰንክታቶም ወረቃቕቶም ተበላሹ ክንደይ መንእሰይ ሂወቶም ዝርግርጋት ይዎ ንሳቶም ስርሖም ይቕፅል ኣለዉ ግን እታ ድራማ ናቶም ብሃገር ዝጀመረት ካብ ትግራይ ትዕወት ናብ ኣቢ ዕወት ኮይና ኣቢ ድማ ዕድል ኣይሃቦምን ንካልኦት ስለዝተከ በቃ ከምዚያ ኮይናች ስዝት ናይዚኦም መደባት ዝከታተል ዝነበረ ዝሓለፈ 5 ዓመት እንታይ ይኸውን ኢኹም ትግምትዎ እስከ ንገሩኒ ናይዚኣቶም መደብ ዝከታተል ዝነበረ last 5 years ከሲርወን እተን 5 ዓመት ጥራይ ክብለኩም ዝኽእል ንሳቶም ኣብ ዩቱብ ኣለዉ whatever it is they're surviving ስለዚ ሓደ ግዜ ኤርትራሲ ወሓፍ ስለ ዝረሓቐላ እውን ትሕጎሰላ ግደ ሓቂ ክትርኢ ከለካ ንቐፅል ናብ ኤርትራውያን ከይወፃና ኣብዛ ሎማዓንቲ ዕለት ንኤርትራውያን ኣድኒቖም ኣይፀገቡን ደለዉ እዚ ትሪእዎ ዘለኹም ፅሑፍ ብምሉእ ኣብዛ ናይ ሎማዓንቲ ዕለት ጋዜጣ ዝወፀይ ማለት እዩ ገለገለ ነጥብታት እንታይ ከም ዝበሉ ኣብኡ ክገልፀልኩም ብዛዕባ ሓደ ሓያል ዝኾነ ኮሚኒቲ ከም ዘሎ ክገልፁ ከለዉ ንሱ ድማ ኣብ ዝተፈላለዩ ናይ ቢዝነስ ንጥፈታት ከምኡ ድማ ናይ ስራሕ ዕድላት ኣብ ምፍጣርን ዓብ ተራ ይፃወቱ ከም ዘለዎ ገሊፆም ኣለዉ ካልእ ኣብ ምትሕውዋስ ናይ ባህሊ ምስ ኢትዮጵያውያን ኮይኖም ሓደ ዓይነት ባህልን እናተኻፈሉ ሓደ ዓይነት ቤተክርስትያናትን ቤተ እምነታትን ከምኡ ድማ ቢዝነስን ካልእ ስራሕትን ይነጥፉ ከም ዘለዉ ከምኡ ድማ ብዙሓት ሰባት ድማ ቋንቋ ሉጓንዳ ይመሃሩ ከም ዘለውን ንዩጋንዳውያን ኣብ ከባቢኦም ዘለዉ ድማ ንክተሓዋውሱ ብዙሕ ይፅዕሩ ከም ዘለውን ገሊፆም ካልእ ብዛዕባ ኢኮኖሚ ኢምፓክት ክገልጹ ከለዉ ዝኸፍትዎ ዘለዉ ሬስቶራንትታት ከምኡ ድማ ዓበይቲ ቢዝነሳት ብዙሕ ናይ ስራሕ ዕድላት ይፈጥር ከም ዘሎ ዋናታት ገዛውቲ ኣብ ውሽጢ ማኬንዳ ዲቪዥን ዝርከቡ ዘለዉ ድማ ብብዝሒ ስራሕ ዕድላት ይፈጥረሎም ከም ዘለዎ ገሊፆም ማለት እዩ እዚ ድማ ብዓብዩ ነቲ ሎካል ቢዝነስ ዝበሃሉ ነቶም ናይ ደቂ ዓዲ ቢዝነስ ዝሕግዝ ነገራት ምዃኑ ገሊፆም ኣለዉ ገለገለ ዘሎ ፀገማት ኣብ ዝጠቂሶሞ ዘለዉ እሞ ከዓ
እቶም ዘይትፈልጡ ሰባት ክትእረሙሉ ዘለኩም ድማ ሓደ ናይ ቋንቋ ፀገማት ከም ዘሎ ኤርትራውያን ኣብ ሓደ ከባቢ ማለት ኣብ ማኬንደ ዲቪዥን ስለ ዝቕመጡ ቋንቋ ፀገም ኣሎ ኢንግሊሽ ከምኡ ድማ ልጓንዳ ክመሃሩ ከም ዘለዎም እዚ ድማ ምስቲ ሆስት ኮሚኒቲ ከተሓዋውሶም ከም ዝኽእል ገሊፆም ማለት እዩ ካልእ መን ምዃኑ መቸም ሓደ ግዜ ስደት ዕምሩ ይሕፀርኒ ኢኻ ትብል በዓል ኡጋንዳ ከም ሃገራት በዓል ፀጋታት ዘለወን እየን ግን ቅድሚኦም ዝነበርና ህዝቢ ኢና ምናልባት ሎሚ ኣብ ዓዶም ስደተኛታት ኮይና ስለ ዝመፃና ትሕቲኦም ኮይኑ ይስምዖም ከሎ ኸሊ ግን ትሕቲኦም ከም ዘይኮና ገለ ካብ ኤርትራውያን ኣብ ኡጋንዳ ዘለዉ ዝሰምዖ ዘለኹ ሰብ ትሕቲ ሰብ ክኾነ ይክእልን ድዩ ብሓፈሻ ግን ህዝቢ ኤርትራ ስደተኛ ኮይኑ ስለ ዝኸደ ንዑ ዝምጥንን ዘይምጥንን ይጃጅ ክገብሮ ዝውዕል ዘሎ ይሆፕ ኣምላኽ ነዚ ስደትና ጠጠው ኣቢሉ ኣብ ዓድና ንምዕብለሉን ንውንጨፈሉን ግዜ ክገብረልና ጥራይ ዝምነ ኤርትራውያን ኣብ ኡጋንዳ ብፅቡቅ ብምግላፆም ሓበን ይስምዓኒ ፅቡቅ ነገር ይስምዓኒ ፅቡቅ ነገር ድማ እዩ የግዳስ ኡጋንዳውያን ኣድኒቆምና ኢልና ብዙሕ ሰለብሬት ክንገብር ወይ ካልእ ነገር ስለ ዘለና ማለት ኣይኮነን እቲ ክንኮነ ዝግባአና እንድሕር ኮይና ኩሉ ግዜ ኣብ ቅድሚት ክመፅእ ከም ዝኽእል ኤርትራ ፍሉጥ እዩ ባይ ዘ ወይ ኣብዚ ናይ ኡጋንዳ ካብዞም ኤርትራውያን ኣብ ኡጋንዳ ዘለዉ ዝሰምዖ ዘለኹ ዘረባታት ክንዲ ነቲ ካልቸር ሼፕ ይገብርዎ ከም ዘለዉ ሰብሲ ተሰዲዱ እንድሕር ከይዱ ነቲ ዝሰደደካ ክትመስል ኢኻ ትፍትን ወይ እውን ንሱ እዩ ሞዴል ናትካ ክኸውን ዝኽእል ምናልባት ተሰዲድካስ ናብ ዓዱ እንደመፂኻ ኣለኻ ብግምጣሉ ግን ኤርትራውያን ዳርጋ ንሳቶም እዮም ነቶም ኡጋንዳውያን ትግርኛ ዘልምድዎም ዘለዉ ሰሚዐ ገለገለ ሰብ እጂ ከም ሕማቕ ገይሩ ርየ ሰሚዐ ነው ያ ፑሽ ደም እንድሕር ክኢልካ ቸንጅ ደም ኣሚን ኣብ ዓለም ወይ ክትውሕጥ ኢኻ ወይ ክትዋሓጥ ኢኻ እዲኻኒ ካልቸር ናትካ ወይ ክውሕጥ ወይ ክዋሓጥ እዩ እንተኽኢልካ ክትውሕጥ እዩ ዘለካ ናትካ ነገር ፑሽ ክትገብረሉ ፅቡቅ እዩ እዚ ማለት ግን ናትካ ፑሽ ጌርካ ጥራይ ኢትካ ክትተርፍ ማለት ኣይኮነም ሰብ እኮ ኢንተግሬት ግበር ዝበሃል ንኽጥዕመ እዩ ግዴታ ስለ ዝኾነ ይኮነ ንኽጥዕመ እዩ ባህሎም ኣኽብረሎም ዓዶም ኣኽብረሎም ግን ንሳቶም ዝያዳ ነቲ ናትካ ክመሃርዎ ዘልዩ ኮይኖም እንተኮይኖም ኣስግረሎም ናትካ ኢንፍሉወንስ ከተሰፍሕ ምኽኣል ልቦና እዩ you don't have to learn everything about them sometimes teach them yours ኣብዚ ኤውሮጳ ከምኡ ክንገብር ዘይንኽእል እቲ ሕብረተሰብ ናትካ ክመሃር ዘሊ ስለ ዘይኮነ እዩ ተዲኻኒ እምበር ምስ ማዕበልካ እኮ ናትካ ክመሃር ደሊ ልዕልዩ ምዃንካ ንኣብነሲ ይገርመኩም እዚኣ ኢማራት ኪዱ ኤውሮጳውያን ጉንብሕብሕ እዮም ዝብሉ ከምቶም ዓረብ ክኾኑ I'm telling you this ስለምንታይ ሃብታማን ስለ ዝኾኑ ሰብ ተደምሎ ዘመስልሙ ኣለዎ ኸይዶም ጀለቢያ ዝኽደኑ መሊኦም እዮም እንታይ ማለት እዩ ፅልዋ ናትካ ክትገብረሉ ትኽእል ዕድል እንተለካ do it be proud of it የግዳስ ነቲ ናትካ ፅልዋ ክትሕልፍ ክትብል ነብስኻን ሕብረተሰብካ ናብ ሽግር ኣይትእትዎ ፅልዋ ማለትካ ብሓይሊ ይኮነን ብቁጠባ እዩ ብትምህርቲ እዩ ብደረጃ ዘለካ እናብራ እዩ ስለዚ ነቲ ሃገር ቁጠባ እናፈጠርካ ፅቡቅ ነገራት እናፈጠርካ ሕጊ ናይቲ ሃገር እናኽበርካ ግን ፅልዋ ናትካ ዝያዳ ክትፀሉ ትኽእል ተኮንካ ፅቡቅ እዩ ስለዚ ኡጋንዳ ዘለኹም ኬንያ ዘለኹም ኣብ ጁባ ዘለኹም ኣብ ብፍላይ ደቡብ ሱዳን ፀልዮማ እዮም ኤርትራውያን እዮም ዝበሃሉ ኣገና ፅለዉ ናትና ፅልዋ ናብ ካልእ ከስፋሕፍሕ ፅቡቅ እዩ ኣሜሪካ ወደ እሱ እንታይ ዝገብሩ ዘሎ ብሆሊውድን ገለን ገይሮም ናትካ ኢንፍሉወንስ ናብ ካልእ ዓለም ምስጋር ብጣዕሚ ፅቡቅ እዩ ዘሕፍር ወይ ዘሰክፍ ኣይኮነን እንድሕር ክኢልካ ፅልዋ ናትካ ናብ ካልእ ምስዳድ ኣገዳሲ እዩ ጥራይ ነብስኻ ናብቲ ዓዲ ሓደጋ ይትፍጠር ወይ እውን ሽግር ኣይትፍጠር ዳ እምበር ብናትካ ኢንተሌክቹዋሊቲ ብናትካ ካልቸር ብናትካ ኢኮኖሚ ብናትካ ካይዳ ፋሽን ስታይል ኩሉ ነገር ክፀልዎም ተኽኢልካ ድዊት ወረግ ወስኹሉ እየ ዝብለኩም ኣገናዕ ድማ ነቶም ከምኡ ትገብሩ ዘለኹም ንኤርትራ ብፅቡቅ ኣብ ቅድሚት ከም ትርቋሕ ትገብሩ ኩልኹም ኣገናዕ ፅቡቅ ገበርኩም ንብለኩም ናይ ሎም ሓሳብ ዝኾኑ ዲና ላይክ እናገበርኩም ቀፅሉ ምዝያ ጥዕምቲ ደርፊ ገትፈኩም እየ ታንክ ዩ ቨሪ ማች Fiametta Fiorina حد قال أصمرا سركب الصليب